ክትገብሮም፣ ክትዛረበሎም፣ ክትመኽረሎም ዝቐለሉ ነገራት ኣዝዮም ብዙሓት እዮም። ክሳብ እተስተማቕሮም እውን ከቢድ ተበግሶን ጻዕርን ዝሓቱ ኣይመስሉኻን። ኣብ ግብሪ እውን ውሑዳትን ተባዓትን ውፉያት ጥራይ እዮም ተዓዊቶም ፍረ ጻዕሮም ክረኽቡ ዝረኣዩ። ይቕረ ምባል ወይ ሕድገት ሓደ ካብዚኦም ኮይኑ፣ ብማዕዶ ንዘይፈተኖ ዝከኣል ዝመስል፣ ንምትግባሩ ግን ልቦናን ጥበብን ዘድልዮ ናይ ለባማት ስራሕ እዩ። ይቕረ ምባል እቲ ዝበለጸ ጥቕሚ ዘለዎ እዩ። ሰብ ተባኢሱ ነይሩ ይቕረ ክበሃል ከሎ ሕውነት ይፈጥር። ፋሚሊኡ ገለ መሊኡ ኩሉ ሰላም ይረክብ። እንድሕር ይቕረ ዘይብል ኮይኑ ግና ሓደ ሰብ፣ ዘይተዓረቑ ሰይጣውንቲ፣ ዘይንተኣሽሙ ዘብሉ መላእኽቲ ይበሃል። እንድሕር ተዓሪቕካ መልኣኽ ኢኻ፣ እንድሕር ተባኢስካ ሰይጣን ኢኻ። ስለዚ ይቕረ ጽቡቕ እዩ። ሙሳምሕ ከሪም ይብሉ። ኣልሙሳምሕ ከሪም። ይቕሬታ ክንብል ከለና፣ ብወለንታና፣ እቲ በደል ዝበደለና ሰብ ወይ ዝበደሉና ሰባት ዘለና ቅርሕንትታት ወይ ቂምትታት ክንሓድግ ከለና ማለት እዩ። ይቕረ ምባል ዕረፍቲ ኣለዎ። ሕልናዊ ቅሳነት እዩ። ኣነስ ይቕረ ማለትስ ጽቡቕ እዩ ንዝኾነ ነገር። ዓቢ ይኹን ንእሽቶ ይኹን እቲ በደልስ ይቕረ ምባል ምግድዳፍስ ጽቡቕ እዩ። ይቕረ ምባል ተሃስያ ዓቢ ይኹን ንእሽተይ፣ ዋላ እውን ክሳብ ህይወት ዝፈታተን እንተኾነ፣ ከም ዘይነበረ ብዘይ ገለ ቂምታን ኣምሳያን ሓዲግካ ነጻ ምዃን ማለት እዩ። እዚ ክኸውን ከሎ ግን፣ እቲ በደል ዘስዓቦ ኣካላዊ ይኹን ኣእምሮኣዊ ጸገም ሚዛኑ ምቅላል ወይ ከኣ ነቲ ገበነኛ ካብ ሕጊ ነጻ ምስዳድ ማለት ኣይኮነን። እንተኾነ ግን፣ እቲ ዝተበደለ ነቲ በደለኛ ብዘይ ዝኾነ ነገር ነጻ ምስዳድ ማለት እዩ። እዚ ብኹሉ ሃይማኖት፣ ሕክምና፣ ማሕበራዊ ስነ ፍልጠትን ቅቡል ዝኾነ ግብሪ ጥቕሙ ዕዙዝ ብምዃኑ፣ ኣብ መላእ ዓለም ብዓቢ ተገዳስነት እዩ ዝትግበርን ዝጥመትን። ንንእሽተ ደኣ ንሽዓ ሽዓ እንዲኻ ትተዓረቕ ደሓን እዩ። ኣብቲ ዓቢ በደል ክኸውን ከሎ ቅር ኢልካ ተዓሪቕካ፣ ኮፍ ኢልካ፣ ኩሉ ገዲፍካ ንድሕር ብሓንሳእ ሰላም ትገብር። ኣነ ከም ርእይቶይ ዝኾነ ይኹን እቲ በደል ዓቢ ኮይኑ ንእሽተይ ኮይኑ ግድን እንድዩ ቅር ክብለካ፣ ግን ባዕልኻ ከኣ ነቲ ውሽጥኻ ሓኺኽካስ ይቕረ ክትብል ክትገድፍ ጽቡቕ እዩ ይብል ኣነስ። ትንኣስ ደዕበ ንዝኾነ በደል ንዝበደልካ ቅሬታ ምባል ጸገም የብሉን፣ ጽቡቕ ነገር ኮይኑ ይስምዓና። ይቕረ ክትብል ከለኻስ ንዓኻ ንጥዕናኻ ንኣእምሮኻ ንኽጠቕመካ ኢልካ፣ ከዚ እንድሕር ብእኡ ጥራሕ ትሓስብ ኮይንካ፣ ኣብ ዘይተደልየ ጭንቀትን ኣካላዊ ሕማምን ክትወድቕ ስለ ትኽእል፣ ይቕረ ክትብል ኣለካ ንነብስኻ ኢልካ። ንዝበደለ፣ ንዝሃሰየ ሰብ ከም ዘይገበነኛ ይቕረ ምባል ከቢድ ዝገብሮ ነገር፣ እቲ ተበዳሊ ይቕረ ብምባሉ ካልእ በደል ንኽወርዶ ዝዕድም ስለ ዝመስል እዩ። ብዙሓት ናይ ስነ ኣእምሮ ምሁራት ከም ዝሰማምዕሉ እውን፣ ይቕረ ምባል ነቲ ዝበደልካዮ ምሕዳግ እምበር፣ ነቲ በደል ምርሳዕ ዘይምዃኑ እዩ። ማለት ይቕረ ክትብል ኣለካ፣ ግን ይቕረ ኢልካ ማለት እቲ ምሕዝነትካ ናብ ንቡር ክምለስ እዩ ማለት ኣይኮነን። ይቕረ ክትብል ከለኻስ ንዓኻ ንጥዕናኻ ንኣእምሮኻ ንኽጠቕመካ ኢልካ፣ ከዚ እንድሕር ብእኡ ጥራሕ ትሓስብ ኮይንካ፣ ኣብ ዘይተደልየ ጭንቀትን ኣካላዊ ሕማምን ክትወድቕ ስለ ትኽእል፣ ይቕረ ክትብል ኣለካ ንነብስኻ ኢልካ። ግን ምስቲ ሰብሲ ናይ ግድን ከም መሓዛ ኮይንካ ክትቅጽል ኣለካ ማለት ኣይኮነን። ምሕዳግ ወይ ይቕረ ምባል ዝተለማመዱ ሰባት ዝያዳ ካልኦት ምሉእ ጥዕና ዝውንኑ ሕጉሳትን እዮም። እቲ ዝሓደገ ልዕሊ እቲ እተሓድገሉ ናይ ኣእምሮ ቅሳነት ይረክብ። ዝምድናታቱ ይዕቅብ፣ ነዊሕ ዕድመ ናይ ምጽናሕ ተኽእሎ ይዛይድ። ከምኡውን ኣብቲ ዝነብሮ ከባብን ሕብረተሰብን ከም ሓደ ኣብነታዊ ሰብን ይቑጸርን ይውሰድን እዩ። ንዝነበረካ ቂምታን በደልን ካብ ውሽጥኻ ጸሪግካ ምውጻእ፣ ኣብ ምንባር ዝያዳ እቲ በዳሊ ቅሳነት ከም ዝፈጥር ብዙሓት ናይዚ ዓውዲ ምሁራት ዝሰማምዕሉ ሓቂ እዩ። ተበዲሉ ይቕረ ዘይበለ ሰብ ብማእለያ ዘይብሎም ሕማማት ክጥቃዕ እዩ ዝረአ። ከም ጸቕጢ ደም፣ ህርመት ልቢ ይውስኽ፣ ጭንቀት ናይ ኣእምሮ፣ ካልእ ብዙሕ ጸገማትን ከስዕበሉ ይኽእል። ስለዚ ይቕሬታ ካብ ንበዳሊ፣ ነቲ በዳሊ ዝህቦ ጥቕሚ ዓዚዙ ይርከብ ኣሎ። ጥቕሙ ከምቲ ዝገለጽኩልኪ ቀንዲ እቲ ናይ ኣካላውን ኣእምራውን ካብ ጭንቀት ኣካልና እንድሕር ይቕረ ደይትብል ኮይንካ፣ እንድሕር ትጭነቕ ኮይንካ፣ ትሓስብ ብኡ ተኮይንካሲ፣ ከም ሃርት ዲዚዝ፣ ብላድ ፕሬሸር ናትካ ክልዕል ስለ ዝኽእል ንሱ ይቐንሰልና ማለት እዩ። ይቕረ ዘይምባል ደኣ ጽልኢ፣ ባእሲ። ኩሉ ሻዕ ክትረአ ከለኻ ኣብ መገዲ እዚ ገይሩኒ፣ እዚ ገይሩኒ ትብል። እምበሽ ይቕረ ተተባሂልካ ኩሉ ረሲዕካዮ ማለት እዩ። ኩሉ ገዲፍካዮ ማለት እዩ። እምበሽ እንድሕር ንስኻ ይቕረ ዘይበልካሉ ክትከይድ ከለኻ ኣብ መገዲ፣ እዚ ሰብ እዚ ከምዚ ገይሩኒ፣ እዚ ሰብ እዚ ከምዚ ገይሩኒ ክትብል መዋእልካ ተብል። ይቕረ ተልካዮ ግና ተረሲዑ፣ ኸላስ ሰላም ኣቲኻ ብሰላም ነቢርካ ማለት እዩ። ሕድገት ምግባር ብኹሉ ቅቡል ዝኾነን ዝያዳ ኩሉ ኸኣ ጥዕናኻ ኣውሒሱ ምስ ብጾትካ፣ ፈተውትኻ፣ መቕርብካን ብፍቕርን ሓልዮትን ንኽትነብር ዘኽእል ዓቢ ነገር እዩ። እዚ ንነብስኻ ኢልካ እምበር ንተበዳሊ ክጠቅም ኢልካ ዘይግበር ይቕሬታ ዓቢ ጥቕሚ ስለ ዘለዎ ኩሉ ሰብ ክለማመዶ ሰናይ ነገር እዩ። ይቕሬታ ከምዚ ዝበልክዎሲ፣ ንነብስኻ ኢልካ ኢኻ እምበሪ ንኻልእ ሰብ ኢልካ ክትገብሮ የብልካን። ንነብስኻ ካብ ጭንቀት ክትገላገል ኢልካ ክትገብሮ ኣለካ። መእረምታ ንማለት እኮ እያ። ይቕሬታ ማለትሲ ስለ ዝበደልኩኻስ ኣይትሓዘለይ፣ ይቕሬታ። ዓስቢ ናይ በደልካ ኢኻ ትሓትት ዘለኻ። ዕላማ ኸኣ እንታይ ትርጉማ ንማለትሲ ሕልናኻ ንኽዓግብ ጥራይ ኢኻ ትገብሮ ይቕሬታ ትብል ንሰብ። ጌጋና ክንእርም፣ ጌጋና ክንእርም። በርኪ ኣነ ተጋግየ እንድየ፣ ሕማቕ እገብር ጸኒሐ፣ ደሓር እሱ ኮርዩ እንድዩ ዘሎ፣ ከይደ ኣነ ይቕረ በለለይ ይብሎ። ኣለረ ክሒሰዮ ማለት እዩ። እታ ይቕረ እንድሕር ኢለዮ፣ ኣነ ይቕረ በለለይ ኢለዮ፣ ካሕሳ ማለት እዩ። ተኻሒሱ ማለት እዩ። ስለዚ ይቕረ እንድሕር ኢልካዮ ንሓደ ሰብ፣ ይቕረ ኹንካ፣ ይቕረ ኹንካ፣ ክሓሶ ምሽ ይበሃል፣ ንዓ ክሓሶ ይበሃል ሰብ። ክሓሶ ምስ በልካዮ፣ ካሕሳ ኣይኮነን ዝቕበል፣ እቲ ቅሬታ እዩ። በለ ይቕረ በለሉ ይበሃል፣ ሰላም ይኸውን። ደሓር ኩሉ ፋሚልያ ሰላም ይገብር። ይቕረ ምባል ኣብ ሕብረተሰብ ኤርትራ ሓደ ካብቲ ጽቡቕ ባህልን ልምድን እዩ። ብባህሉን ልምዱን ይምእዘዝ፣ ኩሉ ጽቡቕ ነገር ዘበለ ክገብር ከኣ ይደልን ይብህግን። ንዝበደሎ ብልቡ ይቕረ ኢለልካ ኣለኹ ክብሎ እንከሎ፣ ዝያዳ ሓጎስን ባህታን ይወሮ። ክብርን ክብረትን ከኣ ንዕኡን